ደሓር ከኣ እዝጊ እዝጊ ኣይትበሉ፣ እዝጊ ዝፈትዎ ስርሑ እዩ ድብል። ወይለከ፣ ቤተክርስትያን ትኣቱ እንዳ ኢኻ ኣባህለለይ። ቤተክርስትያን እንዳ ኩላህና ንኣቱ። ካብዛ ዓዲ እንታይ ተገማጢሉ? ክስታይ ክሓተኪ። ተፍቂርካስ ህርመት ልብኻ ውስኽ ኢሎሞ፣ ህርመት ልበይ እንዳወስኸ። ከምኡ ዶ ኸውን? እሱሲ ኣይኮነን፣ ተጎይኻ እውን ህርመት ልብኻ ውስኽ እዩ። እዝን ወዲ ከምዝን ኣኻኺብካ ጥራይ ኣፍቂረ ትብል ከይትህሉ፣ ኣታ ኣምላኽ እንታይ ጸሊኡለይ ሎማዓንቲ። ክስታይ ከኣ ክነግረኪ እንዶ ግዳ። ክረኽባ ከለኹሲ፣ እዚ ነብሰይስ ማይ ክውን ፍርሕ ፍርሕ እየ ዝብል። እዋይ ኢኻ፣ ፍርሕ እወ እብለካ። መዓንጣ ደኣ ናይ ቀደምካ እንድያ ደይብልካ? መዓንጣ እኮ ብልካን እዋይ ኢኻ። ዳሕራይ ከኣ ንዓይ ከም ተፍቅረኒ ብኸመይ ኣረጋጊጸ እስከ? እሰምዓካ ኣለኹ። ኣነ ክዛረባ ከለኹ መሬት መሬት እያ ትጥምት። ገጸይ ጠቕላላ ጠቕላላ እብለኪ ኣለኹ ይጥምተኒ እያ። ኣታ ከመይ ኢላ ክትጥምተካ? ገጽ ፈረስ ትመስልሲ ከመይ ኢላ እያ ክትጥምተካ? ካብ ንዓኻ ምርኣይ እኮኒ መሬት ምርኣይ ይሕሻ። ኣይትርእየንን ዲኻ ኣለኻ? ኣነ ናብዚ ገጸይ እኮ እየ ዝዛረብ ዘለኹ። ተቆልዓ ስነ ስርዓት ግበሪ። ዒትሮ እንዳበይ ገብረ እንዳመሰልካሲ ወይለካ ድንን ድንን እያ ትብል። ተቆልዓ ስነ ስርዓት ግበሪ። ኣለኪ ድዩ? እሉ ቆልዓ ናይ ሕጂ እዩ። ተፈኒ እንዶ ተመጺኒ እሉ ክድህልወኒ። ፈረስ ንዓይ ይመስል። ወላ ኣዩ ኣይፋሉን።